ዝርዝር ዜና። ከም ኣካል ናይቲ ኣብ ዝተፈላለየ ኩርናዓት ሃገርና ዝሰላሰሉ ዘለዉ መሰረታዊ ጸገማት ህዝቢ ዘቃልሉ ማሕበራዊ ኣገልግሎታት ኣብ ደቕ ሰብ ንኡስ ዞባ ሰረጀቓ ዝተዋደደ ፕሮጀክት ጽሩይ ዝስተ ማይ ትማሊ ተመሪቑ። ብርሃነ ዓንደ መስቀል ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ምምሕዳር ዞባ ማእከል ብልዕሊ 2.4 ሚልዮን ናቕፋ ኣብ ደቕ ሰብ ዘዋደዶ ፕሮጀክት ጽሩይ ዝስተ ማይ ተመሪቑ። እቲ ብ8 ሕዳር ዝተመረቐ ፕሮጀክት ምኹዓት 40 ሜትሮ ዝዕምቆታ ዒላ፣ ምህናጽ 50 ትርብዒት ሜትር ኪዩብ ማይ ዝሕዝ ገንዒ፣ ምውዳድ ሞተረ፣ ከምኡውን ምዝርጋሕ 2150 ሜትሮ ዝንውሓቱ ሻምብቆታትን ኣርባዕተ መዐደሊ ነቑጣታትን ዘጠቓለለ እዩ። ኣብ ዞባ ማእከል ሓላፊ ክፍሊ ሕርሻን መሬትን ኣቶ የማነ ኣባይ ኣብ ዘስምዖ ቃል፣ እቲ ኣብ ማእከል ዓዲ ዝተሃንጸ ፕሮጀክት ንልዕሊ 1200 ስድራ ቤታትን ክልተ ኣብያተ ትምህርትን ከም ዘገልግል ጠቒሱ፣ ነበርቲ ውሕሉል ኣጠቓቕማ ከዘውትሩ ኣዘኻኺሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሓጽዮን ብወገኑ፣ እቲ ፕሮጀክት ኣካል ናይቲ ኣብ መንጎ ከተማን ገጠርን ዝጸንሐ ጋግ ብምጽባብ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ጠቒሱ፣ ህዝቢ ብግቡእ ክግልገለሉን ክከናኸኖምን ጸዊዑ። ነበርቲ ድማ ጾር ደቂ ኣንስትዮ ኣኽቢዱ ዝጸንሐ ጸገም ብምቕንጣጡ ዝተሰምዖም ሓጎስ ድሕሪ ምግላጽ፣ ነቲ ፕሮጀክት ብግቡእ ክጥቀምሉን ክከናኸንዎን ምዃኖም ኣረጋጊጾም። ኣብ ንኡስ ዞባ ኸረን ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ንምቁጽጻር ዝተኻየደ ንጥፈታት ጽቡቕ ውጽኢት ከም ዝተረኽቦ ተገምጊሙ። ኣብ ዝተኻየደ ገምጋማዊ ኣኼባ ብዝቐረበ ጸብጻባት መሰረት፣ ኣብቲ ንኡስ ዞባ ዝተዋፈሩ 23 ወከልቲ ጥዕና ብዘሰላስልዎ ንጥፈታት፣ ኣብ ዝሓለፈ ሰለስተ ኣዋርሕ 45,000 ናሙስያ ንህዝብን ወሃብቲ ኣገልግሎት ትካላትን ከም ዝተዓደለን፣ ኮም ዝመርሖ ሓባራዊ ጽሬት ብኣድማዕነት ከም ዝተተግበረን ተፈሊጡ። ብዘይካዚ፣ ጥዕና ኣደን ዕሸልን ንምውሓስ ዝተቓንዐ መደባት ክታበት ዕዉት ምንባሩ ተሓቢሩ። ኣመሓዳሪ ከተማ ኸረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ምምሕዳር ነቲ መደባት ብምውህሃድን ቅሩብነት ህዝቢ ብምርግጋጽን ከካይዶ ዝጸንሐ ጎስጓሳት ብዝለዓለ ክቕጽሎ ምዃኑ ገሊጹ። ተሳተፍቲ ብወገኖም፣ ንዝበለጸ ውጽኢት ኣብ መንጎ ትካላት ጥዕናን ኣመሓደርቲ ከባብን ጥቡቕ ዝምድናን ምትሕብባርን ክህሉ፣ ውጽኣት ገኒኑ ዝረኣየለን ከባቢታት ደቀቕቲ መጽናዕቲ ክካየደለን፣ ኣጋንእ ጓሓፍ ኣብ እዋኑ ክለዓል፣ ኣፍልጦ ህዝቢ ኣብ ጥዕና ንምዕባይ ዝካየድ ስርሓት ድማ ክሕይል ለበዋታት ኣቕሪቦም። ኣብ መዛዘሚ ናይቲ ገምጋም፣ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብ ዝሃቦ ቃል፣ እቲ ዝቐረበ ጸብጻባት ጽቡቕ ስእሊ ናይቲ ኩነታት ዝህብ ምዃኑ ጠቒሱ፣ ኣብ መጽናዕቲ ዝተመርኮሰ ንጥፈታት ክሰላሰል ከም ዝግባእ ኣዘኻኺሩ። ኣብ ንኡስ ዞባ ኸረን ሽዱሽተ ትካላት ጥዕና ኣገልግሎት ይህባ ከም ዘለዋ ይፍለጥ። ውዳቤታት ሃማመተ ኣብ ንኡስ ዞባ ኣራዕታ ኣብ ከባቢኦም ዝሰላሰል ዕማማት ልምዓት ንምዕዋት ብዝለዓለ ክነጥፉ ምዃኖም ምስ ኣመሓዳሪ ናይቲ ንኡስ ዞባ ኣቶ ኢብራሂም ኣሕመዲን ኣብ ዝተኻየደ ርክብ ደጊሞም ኣረጋጊጾም። ኣብቲ ኣብ ጢዖ ዝተገብረ ርክብ ኣቶ ኢብራሂም ተራ መንእስያት ኣብ ሓርነታዊ ቃልሲ፣ ምኽባር ልኡላውነትን ህንጸት ሃገርን ኣመልኪቱ ኣብ ዝሃቦ መብርሂ፣ መንእስያት ዝያዳ ንምስራሕን ምምርማርን ኣብ ዘኽእሎም ዕድመ ስለ ዝርከቡ ብህዝብን መንግስትን ልዑል ወፍሪ ይግበረሎም ከም ዘሎ ገሊጹ። ኣቶ ኢብራሂም ኣስዒቡ፣ ብብሉጽ ክብርታት ሕብረተሰቡ ብግቡእ ዝተሃንጸ መንእሰይ ወለዶ ንዝተነብረሉ ሓላፍነት ክዓምም ዘጸግሞ ከም ዘየለ ብምሕባር፣ ንምሕያሉ ኣብ ዝውደብ መደባት ልዑል ሱታፌ ክረጋገጽን ውዳቢኡን ሓድነቱን ከትርርን ኣዘኻኺሩ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ዓሊ ጋሕሌ ብወገኑ፣ ኣፍልጦኦም ንምዕባይን ንቕሓቶም ንምብራኽን ኣብ ዘኽእሉ መደባት ምስ ኣካላት መንግስትን ግንባርን ብምውሃድ ይሰርሕሉ ከም ዘለዉ ብምግላጽ፣ ምሕያል መንእሰያት ንማሕበር ዝግደፍ ዕማም ጥራይ ስለ ዘይኮነ፣ ዝምዝገብ ዘሎ ዓወት ካብ ልዑል ውህደት ዝነቅል ምዃኑ ኣስሚሩሉ። ተሳተፍቲ ብግዲኦም ብኹሉ መዳይ ሓይሎም ኣብ ከባቢኦም ኣገዳሲ ተራ ክህልዎም ንዝግበር ጻዕሪ ክደፍእሉ ምዃኖም ብምሕባር፣ ማእከል መንእሰያት ሓውሲ ከተማ ጢዖ ማእከል ትምህርትን ፍልጠትን ንክኸውን ዝጎደሎ ህንጻዊ ስርሓት ክማልኣሉ ጸዊዖም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ባረንቱ ን40 ጽጉማት ተምሃሮ ናውቲ ትምህርቲ ብሓገዝ ዓዲሉ። ብመሰረት መደብ ንመግዝኢ ናውቲ ትምህርቲ፣ ዲቪዛን መወከሲ መጻሕፍትን ዘገልግል ንነፍሲ ወከፍ ተምሃራይ 500 ናቕፋ እዩ ዝወሃብ። ሓላፊት ቤት ጽሕፈት ወይዘሮ ሃና ዑስማን ንኤሪና ኣብ ዝሃበቶ ሓበሬታ፣ ዕላማ እቲ ሓገዝ ብሰንኪ ቁጠባዊ ትሕዝቶኦም ካብ መኣዲ ትምህርቲ ከይሰናኸሉ ምዃኑ ኣብሪሃ። ወይዘሮ ሃና ኣስዒባ፣ እቶም ተምሃሮ ተወዳደርቲ ንክኾኑ ወለዲ ንደቆም ብግቡእ ክከታተሉን ክተባብዑን ኣዘኻኺራ። ሚኒስትሪ ዕዮን ሰብኣዊ ድሕነትን ኣብ ካልእ ከባቢታት ሃገርና እውን ተመሳሳሊ ሓገዝ ክገብር ምጽንሑ፣ እዚ ድማ ኣብ ምዕባይ ተሳትፎን ተወዳዳርነትን ተምሃሮ ኣበርክቶ ይገብር ከም ዘሎ ይፍለጥ። ኣብ ዞባ ደቡብ ዝርከቡ ሰራሕተኛታት መንግስትን ተምሃሮን ጠለባት ባንክ ደም ብምምላእ ህይወት ውጹዓት ንምድሓን ብዝብል ዕላማ ብ6 ሕዳር ኣብ ከተማ መንደፈራ ብወለንትኦም ደም ከም ዝለገሱ ወኪል ኤሪና ሓቢሩ። ንሳቶም ኣብ ዝሃብዎ ሓበሬታ፣ ደም ምልጋስ ብሓፈሻ፣ ወለንታዊ ልግሲ ደም ድማ ብፍላይ ልዑል ኣገዳስነት ከም ዘለዎ ብምጥቃስ፣ ነፍሲ ወከፍ ዜጋ ነዚ ሕልናዊ ዕግበት ዝፈጥር ሰናይ ተበግሶ ክስዕቦን ቀጻልነቱ ከረጋግጽን ተላብዮም። ሓደጋ ወዝቢ ስለ ዝኾነ፣ ህይወት ውጹዓት ንምድሓን ኣቐዲምካ ጠለባት ደም ምምላእ ከም ዘድሊ ካብ ዝተገብረሎም ጎስጓሳት ክርድኡ ከም ዝኸኣሉ ዝሓበሩ እቶም ወሃብቲ ርእይቶ፣ ብዛዕባ ምልጋስ ደም ዝጸንሐ ግጉይ ኣመለኻኽታ ምሉእ ብምሉእ ክሳብ ዝእለ ዝካየድ ጎስጓሳት ክቕጽል ኣዘኻኺሮም። ኣብ ዞባ ደቡብ ኣፍልጦን ንቕሓትን ልግሲ ደም ንምዕባይን ወለንታውያን ለገስቲ ደም ኣብ ማሕበር ንምጥርናፍን ዝዓለመ ጎስጓሳት ንሰራሕተኛታት መንግስትን ተምሃሮን ክካየድ ምጽንሑ ይፍለጥ።